ደጋጊምኪ ድመቒ ከም ሓቂ። ፍቕሪ ኣብ ሓደ ጣውላ ኮፍ ኢልካ ክትስሕቕ፣ ኣብ ሓደ ገዛ ብሓባር ክትነብር ከለኻ ጥራይ ኣይኮነን ዝፍተን። ፍቕሪ ብሓቂ ዝፍተን ኣማኢት ኪሎ ሜተራት ምስ ተፈላለኻ፣ ናይ ግዜ ሰሌዳታት ምስ ተገላበጠ፣ እቲ እንኮ መራኸቢኻ ድማ ቴሌፎን ጥራይ ምስ ኮነ እዩ። ዩጋንዳ ካምፓላ ንሳሙኤል ናይ ተስፋን ጻዕርን መድረኽ እያ ነይራ። ንሱ ካብ ዓዱ ብዙሕ ሕልምን ተስፋን ተመሊኡ ምስ ተሰደ፣ ኣብ ክለባት ሙሉእ ለይቲ እናሰርሐ፣ ናይ ወጻኢ ሃገር ፕሮሰስ ብናይ ገዛእ ርእሱ ጻዕሪ ንምስላጥ ዝቃለስ ዝነበረ ቆራጽ መንእሰይ እዩ። ሳሙኤል ጻዕራም ጥራይ ኣይኮነን፣ ምልኩዕ እውን እዩ። ካብ መልክዑ ንላዕሊ እቲ ዝያዳ ፍሉይ ዝገብሮ ግን እቲ ኣብ ኣጻብዕቱ ዝነበረ ትዕድልቲ ጥበብ ነበረ። ክራር ኣብ ኢዱ ምስ ኣተወ ተዛራቢት እያ ትቕየር። ነፍሲ ወከፍ ጅማት ክሃርምን ምስኡ ድማ ሓፊስ ድምጹ ኣዋሂዱ ክደርፍ ከሎ ስምዒት ናይቶም ኣብቲ ክለብ ዝነበሩ ሰሪቑ ኣብቲ መድረኽ ይነግስ ነበረ። ኣብቲ ንሱ ዝሰርሓሉ ዝነበረ ናይት ክለብ ሓንቲ ብሕታዊት ትመስል ኣዝያ ጽብቕቲ ጓል ኩሉ ግዜ ንበይና ትመጽእ ነበረት። ማህሌት ትበሃል። ንሳ እውን ኣብ ካምፓላ እትቕመጥ ብኣሕዋታ ፕሮሰስ ክውድኣላ እትጽበ ዝነበረት ስደተኛ እያ ነይራ። ኣብቲ ክለብ ክትመጽእ ከላ ኩሉ ግዜ ኣብቲ ናይ ቅድሚት መስርዕ ኮፍ ትብል ነበረት። ፍሩያት ኣዒንታ ናብቲ መድረኽ ብፍላይ ድማ ናብ ሳሙኤል ይትከላ ነበራ። ሳሙኤል እውን ቀልባ ከም ዝሰረቐ ከም ዝጠመተቶ ዝፈለጠ ይመስል ነበረ። ክደርፍ ከሎ እቲ ፍቕራዊ ዜማታቱ ንዓኣ እናጠመተ የውርዶ ነበረ። እቲ ኣብ መንጎኦም ዝነበረ ናይ ምድላይ ዝገልጽ ናይ ዓይኒ ዕላል ካብ ዝኾነ ቃላት ንላዕሊ ዓው ኢሉ ይዛረብ ነበረ። ሓደ ምሸት ሳሙኤል ደሪፉ ካብ መድረኽ ምስ ወረደ፣ ማህሌት ካብ ዝነበረቶ ናይ ቅድሚት መስርዕ ወንበር ተሲኣ ካብቲ መድረኽ እልይ ኣብ ዝበለ ኩርናዕ ተጸጊዓ ኮፍ ኢላ ነበረት። ካብ ትጽቢታ ወጻኢ ድማ ሃንደበት ሳሙኤል መጺኡ ኣብ ቅድሚታ ተኸስተ። "በይንኺ ዲኺ ዘለኺ? ኮፍ ምባል ይፍቀድ ድዩ?" ኢሉ ሓተታ ማራኺ ኩምስትዋ ኣሰንዩ እናጠመታ። ማህሌት ክትምልሰሉ ክትብል ንሱ እውን ገና ኮፍ ከይበለ ከሎ ሰለስተ ኣዋልድ መጺአን ከበብኦ። "ሳሚ፣ ሎም ጽቡቕ ደሪፍካ" ኢለንኦ ሓለፋ ኮፍ ክብል ንኻልኣይ ግዜ ካልኦት ክልተ ኣዋልድ መጺአን ምስኡ ስእሊ ክሰኣላ ደልያ። ሳሙኤል ብትሕትና እናተቐበለ ኣፋኒወን። ፊት ንፊታ ኮፍ ምስ በለ ማህሌት ክምስ ኢላ እናጠመተቶ፣ "መቸም ብዙሓት ኣዋልድ እየን ዝፈትዋኻ" በለቶ ድምጻ ቁሩብ ትሕት ኣቢላ። ሳሙኤል ከም ብሕፍረት ክምስ እናበለ፣ "ብዙሓት ክፈትዋኒ ይኽእላ እየን፣ ግን ንዓይ ማለት ንስብእናይ ዘይኮነ ብዓይኒ እቲ ኣብ መድረኽ ዘቕርቦ ሙዚቃ ስለ ዝሪኣኒ እዩ። ኣነ ግን ኣብ ሓንቲ ሓቀኛ ፍቕሪ ጥራይ እየ ዝኣምን። ልበይ ንሓንቲ ሓቀኛ ጓል ሄዋን ጥራይ እያ ቦታ ዘለዋ" በለ ቀጥታ ናብ ኣዒንታ እናጠመተ። "ሳሙኤል ይበሃል፣ ሳሚ ክትብሉኒ ትኽእሉ ኢኹም" በላ። ማህሌት ኣብዚ ክለብ ውሩይ ደራፋይ ክንሱ ሽሙ ከላለያ ከሎ ክምስ ክትብል ገይርዋ እዩ። "ናብዚ ክለብ ትመጽእ ሰብ ስምካ ዘይፈልጥ ኣሎ ኢልካ ትሓስብ? ብዝኾነ ማህሌት ይበሃል፣ ኣድናቒትካ እየ" በለቶ። "ኣነ ግን ክንዮ ኣድናቒተይ ክትኮኒ እየ ዝደሊ። ኣብ መድረኽ ኮይነ ክርእየኪ እየ ቀንየ። ዝኾነ ድረፈላ፣ ኣዚመላ፣ ግጠመላ ዝብል ጽባቐ ኣለኪ። ማሂ ሓፍተይ፣ ስደት ጽምዋን ክውስኾ ኣዝዩ ከቢድ እዩ። መኻፍልቲ ጽምዋይ ክትኮኒ ትደልይን?" ኢሉ ብግልጺ ኣዕለላ። ማህሌት ስምዒቱ ብግልጺ ስለ ዘካፈላ እናተሓጎሰት፣ "ንስኻትኩም ከ ወደይ ጽምዋ ይስምዓኩም ድዩ?" ኢላ ተላገጸትሉ። "ኣይውረድ፣ ኣባና ይብእስ" ኢልዋ ብሓባር ምስ ሰሓቑ፣ ዕላሎም ገና ኣብ ምምቃር እንከሎ ሳሙኤል ተጸዊዑ ናብ ስርሑ ቅድሚ ምምላሱ፣ "ናብዚ ክትመጽእ ከለኻ ድሕሪ መድረኽ እዛ ቦታ መራኸቢትና ትኹን። ቻው ውቅብቲ" ኢልዋ ተሲኡ ክኸይድ ነቐለ። ማህሌት እውን ተንሲኣ፣ "ጽባሕ እንድሕር ደሪፍካለይ ጽምዋኻ ኣይኮነን ክንዮ ክኾነልካ እየ" በለቶ ዓው ኢላ። ሳሙኤል ገጹ ግምጥል ኣቢሉ፣ "እንቋዕ ካልእ ኣይበልክን እምበር ደርፍስ ትነኽእሎ እየ እምበይተይ" ኢልዋ መልሳ ከይሰምዐ ተዓዝረ። ንጽባሒቱ ምሸት ከም ወትሩ ማህሌት ኣብ ቅድሚት ወንበራ ኮፍ ኢላ እንከላ ሳሙኤል ድሙቕ ጭብጨባ ኣቀባብላ እናተገበረሉ ናብ መድረኽ ደየበ። ንማህሌት ኣብ ወንበራ ምስ ረኣያ ሓንቲ ዓይኑ ብምጽቃጥ ክምስ በለላ። ንሳ "ናይ ብሓቂ ድዩ ክደርፈለይ?" ኢላ ልባ ብቕልጡፍ ክትሃርም ጀመረት። ሳሙኤል ክራሩ እናቐነየ፣ "እዛ ደርፊ ብሃንደበት ልብና ንሰልባ ግን ፍትወትና እንክንገልጸለን ኮኾበን ከቢድና ስቕ ንዝበልና ጽቡቓት ኣዋልድ ትኹን" ኢሉ ናብ ማህሌት እናጠመተ ናይ ገዲም ድምጻዊ ጠዓመ ወልደሚካኤል ኮኾበይ ትብል ደርፊ ክደርፍ ጀመረ። ኣብ መንጎ ኣዋልድ ብዓይኒ ብማዕዶ ርእየያ፣ ኣሻባ እንድዒ ኣብ ልበይ ኣትያ ፈትየያ። ከደረይትያ ኮኾባዩ ዓይና ኩሕላይ፣ ማሪኻትኒ ኮኾበይ ኮኾበይ። ሳሙኤል እታ ደርፊ ወዲኡ ብጭብጨባ ተሰንዩ ካብ መድረኽ ምስ ወረደ፣ ማህሌት ድማ ብታሕጓስ ሰኺራ ናብታ ትማሊ ምስ ሳሙኤል ዘዕልላ ጣውላ ኣምርሐት። ኣብቲ መድረኽ እውን ካልእ ደራፋይ ወጺኡ ክደርፍ ጀመረ። ማህሌት ኣብቲ ቦታ ኮፍ ኢላ እንዳተጸበየቶ፣ ሳሙኤል ንእሽተይ ድንጉይ ኢሉ መጺኡ ኣብ ቅድሚኣ ኮፍ በለ። እቶም ኣድነቕቱ ከም ዝሓለፈ ዘይኮነ ሰላም እናበሉ ጥራይ እዮም ዝሓልፉ ነይሮም። ብሓቂ ንዓኻ ደሪፍካለይ?" ኢላ ማህሌት ናይ ልባ ሓተተቶ። ንዓኣ ሓሲቡ ከም ዝደረፈላ ግምት ነይርዋ እዩ። እንተኾነ ግን ካብ ልሳኑ ክረጋግጸላ እዩ ባህጋ። "ብጀካ ንስኺ ከደረይቲ ኮኾብ ኣዒንታ ልበይ ዝሰለበት ኣብዚ ክለብ ኮነ ኣብዚ ምድሪ ተፈጥረትን" በላ ነተን ፍሩያት ኣዒንታ እንዳጠመተ። "ዘረባ ደኣ መን ክኽእለኩም?" ኢላ ዝም በለት። ይትረፍ ሓቲትዋ ገና ካብ ትሪኦ ጀሚራ ልባ ንሳሙኤል እንክትሪኦ ዕጽፊ እያ ትሃርም ነይራ። እዚ ዝመስል ውሩይ ደራፋይ ሲንግል ኮይኑ ብምጽንሑ እናተገረመት ድማ ዕድል ክትህቦ ተሰማምዐት። ካብታ ምሸት እቲኣ ጀሚሮም ክልቲኦም ኣይተፈላለዩን። ደለይቱ ብዙሓት ከም ዝኾና ስለ ዝተሰምዓ ድማ ማህሌት ተቐላጢፋ ፍቕሪ ጀመረቶ። ከይጸንሑ ድማ ተጠቓሊሎም ኣብ ሓንቲ ንእሽቶ ገዛ ብሓባር ምንባር ጀመሩ። እታ ገዛ ንእሽቶ እኳ እንተነበረት ብፍቕሮም ግን ኣዝያ ገፋሕ እያ ነይራ። ንሱ ለይቲ ለይቲ እናሰርሐ ነቲ ናብራ የካውኖ፣ ማህሌት እውን ካብ ኣሕዋታ ሓወላ እናተቐበለት ስግኣታ ከም ዘለዎ ኮይኑ ብፍቕርን ክንክንን ክትሕዞ ጀመረት። ግን ድሕሪ ግዜ ነገራት ከም ኣጀማምርኦም ኣይነበሩን። ኣሕዋታ ንማህሌት ብዛዕባ ሳሙኤል ምስ ሰምዑ ኣይተሓጎሱን። ብቴሌፎን እንዳደወሉ ድማ፣ "ደራፋይ፣ ኣብ ክለብ ዝሰርሕ መንእሰይ፣ ከመይ ኢልኪ ናተይ ትብልዮ? ቅሳነት ዘለዎ ናብራ ኣይክህልወክን እዩ፣ ካብኡ ርሓቒ" እናበሉ ይምዕድዋን ይግስጽዋን ነበሩ። ማህሌት ግን እዝኒ ኣይሃበቶምን። ንሳሙኤል ካብ ዝኾነ ንላዕሊ ተፍቅሮ ስለ ዝነበረት ስድራኣ ከም ዘይተቐበልዎ እኳ እንተፈለጠት፣ ወትሩ ኣብ ናይት ክለብ እናኸደት ኣብ ጎኑ ትፍለ ኣይነበረት። ፍቕሮም ድማ ምስ ግዜ ሱር ሰዲዱ ነበረ። ግዜ እናሓለፈ ምስ ከደ፣ እቲ ማህሌት እትጽበዮ ዝነበረት ናይ ወጻኢ ፕሮሰስ ሰለጣ። ናይ ሓጎስ ዜና እኳ እንተነበረ፣ ኣብ መንጎኦም ግን ናይ ሓዘን ደበና ኣንጸላለወ። ማህሌት ናብቲ ዝምነይዎ ዝነበሩ ዓዲ ኤውሮጳ ክትከይድ፣ ሳሙኤል ግን ፕሮሰስ ስለ ዘይሰለጦ ኣብ ካምፓላ ክተርፍ ግድን ኮይኑ ነበረ። እታ ቅድሚ ምኻዳ ዝነበረት ናይ መወዳእታ ምሸት፣ ሳሙኤል ኣብ መድረኽ ምስ ወጸ፣ ብደርፊ ኣቢሉ ናይ ምፍልላይ ስምዒቱ ናብቶም ሰማዕቲ ስለ ዘንጸባረቖ፣ ኣብቲ ክለብ ዝነበሩ መንእሰያት እውን ማዕሪኡ ተተንከፉ። ማህሌት ኣብ ቅድሚት ኮፍ ብምባል ክስዕራ ንዝደለየ ንብዓታ ትቃለሶ ነበረት። ሳሙኤል እውን ኣብ መድረኽ ምስ ደየበ፣ እቲ ኩሉ ግዜ ፍሕሹው ዝነበረ ገጹ ብሓዘን ተዋሒጡ፣ ክራሩ ተሓንጊጡ ናብ ማይክሮፎን ቅርብ ኢሉ ሕንቕንቕ እንዳበለ ተዛረበ። "ሎሚ ምሸት ንዓይ ፍልይቲ ለይቲ እያ። እታ ናይ ልበይ ንግስቲ፣ ኣብ ጸልማት ብርሃን ዝኾነትኒ ፍቕረይ፣ ጽባሕ ነዊሕ ጉዕዞ ክትብገስ እያ። እዛ ትስዕብ ደርፊ ብሽማ ትኹነለይ። ርሕቐት ስጋ እምበር ልሕቐት ልቢ ከም ዘየለ መረጋገጺ ዝኾነ ዜማ እዩ" ብምባል ክደርፈላ ጀመረ። "ራሓ ናተይ በብዘለናዮ ሓቦ ጌርና ንውጻዮ፣ ፍቕረይ ናተይ ኣብ ልብኺ ሕዝዮ ዝተባሃልናዮ። ኣጆኺ። ብዘየገድስ ንጽመሞ ግዜ እንተነውሐ፣ ብዘየገድስ ሻቕሎትን ናፍቖትን እንተበዝሐ፣ ክንደይ ክምቅር እዩ ጻማ ሓቦ እዋን ምስ በጽሐ። እረኣየኒ ወ ጽባሕ ምስ ሓለፈ ኩሉ፣ እረኣየኒ ክዝክሮ እንከዋግዓሉ፣ ሓቦ ግበሪ ጽባሕ ማለት ቀረባ እንዳኣሉ" ኢሉ ምስ ደረፈ እቲ ክለብ ጸጥ በለ። እቲ ኣደራርፍኡ ብናፍቖትን ብተስፋን ብዕምቀትን ፍቕርን ዝተመልአ ነበረ። ደሪፉ ምስ ወደአ ኩሉ ሰብ ተሲኡ ጣቕዓሉ። ማህሌት ንብዓታ ክትቆጻጸር ኣይከኣለትን። ካብ ኮፍ መበሊኣ ተሲኣ ናብታ ናይ ኩሉ ግዜ ቦታኦም ኣምርሐት። ኮፍ ከይበለት ተጸበየቶ። ሳሙኤል ምስ መጸ ከይዳ ኣብ ሕቑፋ ኣትያ ኣብ ኣፍ ልቡ ተተርኢሳ ንነዊሕ ነብዐት። "ክጽበየኪ እየ" በላ ሳሙኤል ጸጉራ እናደህሰሰ። ማህሌት ቅንዕ ኢላ እናጠመተቶ፣ "ኣነ እውን ቀልጢፈ ፕሮሰስ ገይረ ከምጽኣካ ክጽዕር እየ። በጃኻ ሳሚ ኣይትረስዓኒ። እዞም ኩለን ኣዋልድ" ኢላ ዘረባኣ ከይወደአት፣ ሳሙኤል ሓንቲ ጻብዕቱ ኣብ ከንፈራ ኣዕሪፉ፣ "ልበይ ምሳኻ እያ ትገይሽ ዘላ ማሂተይ። ኣነ ናትኪ ጥራይ እየ። ኩለን ኣዋልድ ኣወዳት ኮይነን እየን ዝስምዓኒ" በላ። ማህሌት ከይሓሰበቶ ኣብ መንጎ ብኽያት ፍሽኽ እንዳበለት ኣፍ ልቡ ሃረመቶ። "ዘረባ ደኣ መን ክኽእለካ?" ብምባል ምዕጉርቲ ሰዓመቶ። ደሪፉ ምስ ወደአ ኩሉ ሰብ ተሲኡ ጣቕዓሉ። ማህሌት ንብዓታ ክትቆጻጸር ኣይከኣለትን። ካብ ኮፍ መበሊኣ ተሲኣ ናብታ ናይ ኩሉ ግዜ ቦታኦም ኣምርሐት። ኮፍ ከይበለት ተጸበየቶ። ሳሙኤል ምስ መጸ ከይዳ ኣብ ሕቑፋ ኣትያ ኣብ ኣፍ ልቡ ተተርኢሳ ንነዊሕ ነብዐት። "ክጽበየኪ እየ" በላ ሳሙኤል ጸጉራ እናደህሰሰ። ማህሌት ቅንዕ ኢላ እናጠመተቶ፣ "ኣነ እውን ቀልጢፈ ፕሮሰስ ገይረ ከምጽኣካ ክጽዕር እየ። በጃኻ ሳሚ ኣይትረስዓኒ። እዞም ኩለን ኣዋልድ" ኢላ ዘረባኣ ከይወደአት፣ ሳሙኤል ሓንቲ ጻብዕቱ ኣብ ከንፈራ ኣዕሪፉ፣ "ልበይ ምሳኻ እያ ትገይሽ ዘላ ማሂተይ። ኣነ ናትኪ ጥራይ እየ። ኩለን ኣዋልድ ኣወዳት ኮይነን እየን ዝስምዓኒ" በላ። ማህሌት ከይሓሰበቶ ኣብ መንጎ ብኽያት ፍሽኽ እንዳበለት ኣፍ ልቡ ሃረመቶ። "ዘረባ ደኣ መን ክኽእለካ?" ብምባል ምዕጉርቲ ሰዓመቶ። ንጽባሒቱ ኣብ መዓርፎ ነፈርቲ ዝነበረ ምፍልላይ ንዝርኢ ሰብ ስምዒት ዝትንክፍ ነበረ። ማህሌት ናብ ነፋሪት ምስ ኣተወት፣ እቲ ኣብ ካምፓላ ዝነበረ ምዉቕ ፍቕሮም ናብ ሓደ ሓድሽ ፈተና ይሰጋገር ከም ዘሎ ክልቲኦም ኣይሰሓትዎን። ርሕቐትን ምፍልላይን ኣብ መጀመርታ ኣብ ሓጺር ግዜ ዝገድፍ ሕማም እዩ ዝመስል። መዓልታዊ ብቪድዮ ይደዋወሉ፣ ንነፍሲ ወከፍ ካልኢት ነንሕድሕዶም የዕልሉ። ማህሌት ኣብቲ ሓድሽ ዓዲ ምስ በጽሐት፣ እቲ ኩነታት ኣየር፣ እቲ ባህሊ፣ ብሓፈሻ ኩሉ ነገር ሓድሽ ምስ ኮና፣ እቲ እንኮ መጸናኒዓ ድምጺ ሳሙኤል ምስማዕ ጥራይ ነበረ። ግን ቀስ ብቐስ እቲ ኣብ መንጎ ክልቲኦም ዝቕመጡሉ ዝነበረ ሃገር ናይ ግዜ ምፍልላይ ሓይሉ ከርኢ ጀመረ። ማህሌት ክትድቅስ ምስ ደለየት፣ ሳሙኤል ናብ ክለብ ዝኸደሉ ሰዓት እዩ ዝኸውን። ማህሌት ንግሆ ክትስእ ከላ ድማ ሳሙኤል ሙሉእ ለይቲ ደሪፉ ብድኻም ዝድቅሰሉ ሰዓት ነበረ። እታ ኣብ ኢዶም ዝነበረት ቴሌፎን ናይ ክልቲኦም ህይወት ብክልተ ዝተፈላለየ መስመር ከም ዝጓዓዝ እተርኢ ንእሽተይ መስኮት ነበረት። "ሳሚ፣ ኣለኻ ዶ?" ትብል ማህሌት ብቪድዮ ደዊላ። ሳሙኤል ኣብ ክለብ ኮይኑ ብድሕሪኡ ድምፂ ሙዚቃን ናይ ሰባት ጫውጫው እናተሰምዐ፣ "እወ ማህሌተይ፣ ብጣዕሚ ቢዚ ኣለኹ። ቁሩብ ጸኒሐ ዶ ክድውለልኪ?" ኢሉ ቴሌፎን ዓጽዋ። ማህሌት ኣብታ ጽምዋ ዝወሓጣ ገዛኣ ኮፍ ኢላ እታ ዝተዓጽወት ቴሌፎን እናጠመተት ክትሓስብ ጀመረት። ኣብቲ ዝኸበዳ ናይ ጽምዋን ፈተናን ህሞት ኣብ ጎና ክህሉ ተመነየት። ሳሙኤል እውን ብወገኑ ዘይናፍቓ ኮይኑ ኣይኮነን። እንታይ ደኣ ብስራሕ ትሑዝ ስለ ዝነበረ እዩ። ቀንዲ ዕላምኡ ቀልጢፉ ገንዘብ ኣኹሊሉ ኣሰራ ክስዕብ ስለ ዝደለየ ብዘይ ዕረፍቲ ይሰርሕ ነበረ። ኣብ ክለብ እናሓደረ ኣዒንቱ ናብ ኩሉ ግዜ ማህሌት ኮፍ ትብለላ ዝነበረት ቦታ ኣብ ምቁማት ዓዲ ይወዓለን። ግን እቲ ዝነበሮም ናይ ክልቲኦም ጽቡቕ ሓሳብ ኣብ ቅድሚ እቲ ተሪር ናይ ርሕቀት ክውንነት ክፍተን ጀመረ። ሳሙኤል ብድኻም ክድቅስ ከሎ ቴሌፎን ኣየልዕልን። ማህሌት ድማ እቲ ቅድሚ ሕጂ ዝነበራ ስግኣት ኣብ ኣእምሮኣ ክመላለስ ጀመረ። እዞም ኩለን ዝፈትዎ ደራፋይ ንበይኑ ኣብ ካምፓላ ብሓቂ ከይዝክረኒ እናፍቐኒ እንድኸውን ትብል ሕቶ እናተመላለሰት ተጨነቓ ነበረት። "ሄሎ ማህሌተይ" በለ ገጹ ብረሃጽ ተሓጺቡ ኣዒንቱን ብድኻም ቀይሐን ነበራ። "ሳሚ፣ ዝደኸምካ ትመስል ኣለኻ። ጥዕናኻ ከመይ ኣሎ?" በለቶ ማህሌት ብሓደ ወገን ሓልዮት፣ ብኻልእ ወገን ድማ እቲ ኣብ ድሕሪኡ ዝነበረ ናይ ኣዋልድ ድምፅን ሰሓቕን እናተሰምዐት ብቕንኢ ውሽጢ ቃልቃል ክብል እናተሰምዓ። "ጽቡቕ ኣለኹ ፍቕረይ፣ ሎሚ ኣብ ክለብና ሰባት በዚሖም ኣለዉ። ስልማት ከም ዝናብ ነሓስ እዩ ክዘንበኒ ምስዩ። እሞ ድማ ብዶላር እዩ ነይሩ። ፕሮሰሰይ ክትሰልጥ እያ ትመስል" በላ እናተሓጎሰ። ማህሌት መልሲ ከይሃበቶ ከላ ሓንቲ ጓል ብድሕሪኡ እናሓለፈት፣ "ሳሚ መጸለል፣ ሎሚ እውን ከም ወትሩ ብጣዕሚ ጽቡቕ ደሪፍካ" ክትብሎ ተሰምዐት። ሳሙኤል ርእሱ ጥራይ ነቕኒቑላ ናብ ማህሌት ገጹ ጠመተ። ግን ኣብ ልቢ ማህሌት እታ ንእሽቶ ዝነበረት ጥርጣረ ክትዓቢ ጀመረት። "እዚኣ ኸ ካብ መን እያ ሳሚ?" በለቶ ድምጻ እናተቐየረ። "ካብተን ኣድነቕተይ፣ ካብተን ሰማዒት ሙዚቃ ሓንቲ እያ። ስራሐይ እዩ ትፈልጥዮ ኢኺ" በላ። "እወ ስራሕካ ምዃኑ እፈልጥ እየ፣ ግን ንዓይ ንምዝራብ ግዜ ክሳብ ትስእን ኣብኡ ምስ ኣዋልድ ትስሕቕ ኣለኻ" በለቶ ቁጥዕ ኢላ። "ማህሌት፣ በጃኺ ሎሚ ንጨቓጨቕ። ሙሉእ ለይቲ ኣብ መድረኽ ደው ኢለ እየ ዘሕልፎ ዘለኹ። እዚ ኩሉ መን ኢለ ይመስለኪ? ናባኺ ቀልጢፈ ክመጽእ ኢለ ኣይኮነን ድዩ?" በላ። "ናባይ ምምጻእካ ኣይትረፈን ደሓን። ስለምንታይ ብልክዕ ኣይትድውለለይን? ስለምንታይ ኣነ ጥራይ ደላይት ኮይነ? ስለምንታይ ንበይነይ ዝሳቐ ዘለኹ? እዚ ፍቕሪ ንበይነይ ጥራይ ድዩ ዝምልከት?" በለቶ። እቲ ናይ ቪድዮ ደወል ብዘይ ምርዳእን ብሕርቃንን ተዓጽወ። ሳሙኤል ቴሌፎኑ ኣብ ጅብኡ ኣእትዩ ብኸቢድ ሕርቃን ናብ መድረኽ ተመልሰ። ማህሌት ድማ ኣብታ ዛሕሊ ዝመልኣ ገዛኣ ኮፍ ኢላ ንብዓታ ክትዕብስ ጀመረት። እቲ ኣብ መንጎ ዝተረሓሓቑ ፍቑራት ማህሌትን ሳሙኤልን ዝተፈጥረ ዘይምርድዳእ ካብ ሓደ ለይቲ ናብ ዝቕጽል ለይቲ እናተሰጋገረ ኸደ። እቲ ቅድሚ ሕጂ "ከመይ ሓዲርኪ? ክሳብ ክንደይ ከም ዝናፍቐኪ ትፈልጢ ዶ?" ዝብል ዝነበረ ጥዑም ቃላት ብሕቶታትን ጥርጣረታትን ወቐሳታትን ተተክአ። "ትማሊ ስለምንታይ ኦንላይን ከለኻ ዘይመለስካለይ?" ብምባል ኩሪ ኢላ ሓተተቶ። "ደቂሰ እየ ነይረ ማህሌት፣ ቴሌፎነይ ባዕላ እያ ኦንላይን ከም ዘለኹ ክትሕብር" ኢሉ ሳሙኤል ብቕንዕና መለሰላ። "ኣይትሓስወኒ ሳሚ፣ ትቕየር ኣለኻ። እተን ኣብ ካምፓላ ዘለዋ ኣዋልድ ንዓይ ረሲዐናኻ እየን" በለቶ። ሳሙኤል እቲ ብተፈጥሮ ዓቃል ካብ ውሽጡ ጸዋርን መንእሰይ እዚ ኩነታት ኣመና ክኸብዶ ጀመረ። ኩሉ እቲ ዝገብሮ ዘሎ ጻዕሪ ፕሮሰሱ ንምስላጥ ናብ ዝተፈለየቶ ኣፍቃሪቱ ብቕልጡፍ ንምኻድ ከም ዝኾነ ማህሌት ከም ዘይተረድኣቶን ክሓስብ ኣመና ይሓርቕ። "ኣብ ክንዲ ትድግፈኒ ስለምንታይ ኩሉ ግዜ ትወቕሰኒ?" ይብል ነበረ ብውሽጡ። እቲ ናይ ስራሕ ጸቕጢ ምስቲ ናይ ፍቕሪ ወጥሪ ተወሲኹ ክጻወሮ ስለ ዝኸበዶ ቀስ ብቐስ ካብ ማህሌት ክርሕቕን ደወል ምቕባል ክውሕድን ጀመረ። ናይ ቪድዮ ደወል ቀነሰ። ማህሌት ክትድውል ከላ ስራሕ ኣለኒ ወይ ደኺመ ኣለኹ ዝብል ሓጸርቲ መልስታት ይህባ ነበረ። ማህሌት ግን እቲ ምርሕሓቕ ከይኣኽላ በዚ ኸኣ ናይ ኣፍቃሪኣ ሓድሽ ባህርያት ኣመና የባህርራን ሩፍታ የስእናን ነበረ። ኣብቲ ሓድሽ ሃገር ስራሕን ናብራን ከቢድዋ ኣብ ዝነበረሉ እዋን እታ ኣዝያ ትደልያ ዝነበረት ናይ ኣፍቃሪኣ ደገፍ ከምቲ ትደልዮ ክትረኽቦ ኣይከኣለት። ሓደ መዓልቲ ኣብ ስራሕ ኣብ ዘጋጠማ ከቢድ ጸገም ኣዝያ ሓዚና ንሳሙኤል ክተዕልሎ፣ "ኣጆኺ ሓላፊ እዩ" ክብላ ተተስፍያ ተደወለትሉ፣ ቴሌፎኑ ይሰርሕ ኣይነበረን። ድሕሪ ውሑድ ሰዓታት ኦንላይን ምስ ኣተወ፣ ኣብ ክንዲ ናብኣ ምድዋል ሓንቲ ስእሊ ኣብ ስቶሪ ዘርጊሑ ረኣየቶ። ኣብቲ ክለብ ኮይኑ ክራር ሒዙ ኣዋልድ ብድሕሪኡ ኮይነን ዝተሳእልዎ ስእሊ ድማ ነበረ። ማህሌት እዚ ምስ ረኣየት ምስቲ ኣብ ስርሓ ዘጋጠማ ጸገም ተወሲኹ ብውሽጣ ከም ቆጽሊ ክሓርር ተሰምዓ። "ኣነ ኣብዚ ብጓሂ ክመውት ደልየ ንሱ ኸኣ ኣብኡ ይሕጎስ ኣሎ" ኢላ ሓሰበት። እቲ ኩሉ ንሳሙኤል ፕሮሰስ ንምስላጥ ትገብሮ ጻዕሪ ስድራኣ ግደፍዮ እናበልዋ እምቢ ኢላ ምስኡ ምዃን ንፍቕሪ ዝመረጸትሉ ውሳነ ኩሉ ከንቱ ኮይኑ ተሰምዓ። ሳሙኤል እታ ስእሊ ኣብ ስቶሪ ዝዘርግሓ ማህሌት ከም እትቐንእ ንምግባር ኣይነበረን። ብኣንጻሩ እቲ ክለብ ናይ ሙዚቃ ኣልበም ስፖንሰር ክገብረሉ ስለ ዝተሰማምዐ ንፕሮሞሽን ዝተጠቀመላ ስእሊ ጥራይ እያ ነይራ። እዚ ብስራት ከካፍላ እውን ናብ ማህሌት ደወለ። "ማህሌተይ ትሰምዕኒ ኣለኺ?" በላ ሳሙኤል እቲ ደወል ተቐቢላቶ ክንሳ ሄሎ ዝብል ድምፂ ምስ ደንጎዮ። ማህሌት ድሒሩ ዝተሰምዐ ድምጻ ዝሑልን ዝደኸመን ነበረ። "ንምንታይ ደሊኻኒ ሳሙኤል? ግዜኻ ኣብ ክለብ ምስ ኣድነቕትኻ ኣሕልፎ። ብዛዕባይ ኣይትግደስን ኢኻ" በለቶ። "እንታይ ማለትኪ እዩ? ናይ ሓጎሰይን ሓዘነይን ተኻፋሊት ዘለኽኒ እንኮ ሰብ ንስኺ ስለ ዝኾንኪ ሓደ ጽቡቕ ብስራት ክነግረኪ እየ ደዊለ። ክሰምዕ ኣይደልን እየ ሩቢየ ሳሚ። ብኽብደት ስራሕን ብናትካ ዘይተገዳስነትን ደኺመ እየ። ኣነ ነቲ ኣብ ካምፓላ ዘፍቀርክዎ ሳሙኤል እየ ዝደሊ ዘለኹ እምበር ነዚ ሕጂ ኣብ ክለባት ጠፊኡ ንዓይ ዝረስዕ ሰብ ኣይኮነን" ኢላ ቴሌፎን ብሕርቃን ኣብ ገጹ ዓጸወቶ። ሳሙኤል ቴሌፎኑ ሒዙ ደሪቑ ተረፈ። እታ እንኮ ተስፍኡን ሓይሉን ዝነበረት ኣፍቃሪቱ ሕጂ ንዕኡ ከም ጓና ክትሪኦ ምጅማራ ንነብሱ ከም ዝጥርጥራ ገበሮ። ነታ ኣብ ጓጉኡ ዝነበረት ክራር ጠመታ። እዛ ክራር እዚኣ ፍቕሮም ዝጀመሩላ መሰረት እኳ እንተነበረት፣ ሕጂ ግን እታ ንምፍልላዮም ጠንቂ ክትከውን ምጅማራ ተፈለጦ። ኣብታ ምሸት እቲኣ ሳሙኤል ናብ መድረኽ ምስ ወጸ፣ እቲ ዝደረፎ ደርፊ ብዛዕባ ሓጎስ ኣይነበረን። እቲ ደርፊ ብዛዕባ ሓደ ኣብ ባሕሪ ናፍቖት ዝጠሓለ፣ ግን ናይ ኣፍቃሪቱ ዘይምርዳእ ማዕበል ንፍቕሩ ዘነቓንቖ ዘሎ ሰብ እዩ ነይሩ። ካብዚ ብምብጋስ ድማ ናይ ሰሎሙን ሃይለ በዓልቲ ማዕዶ ትብል ጣዕሚ ዜማ ከምዚ ኢሉ ክደርፍ ጀመረ። መዋግዒ ኮይኑ እቲ ኣነ ብኣኺ ዝምሕሎ፣ ከይዳ ጠሊማቶ ቀርያ ይበሃል ኣሎ። ምጽንንተሎ። ፍቕረይ ትደፋፋእ እቲ ገንዘብ ምእራይ፣ እቲ ጉያ ንእንጀራ፣ እቲ ንእኽለ ማይ፣ ንምፍልላይ ድዩ ንምፍልላይ? ኢሉ ነቶም ተዓዘብቲ ከብዶም ገላበጦም። ኣብ ካልእ ኩርናዕ ዓለም ድማ ማህሌት ኣብ ጸልማት ብጽምዋን ጓህን ኣብ ዝተመልአ ገዛኣ ኮፍ ኢላ፣ ነቲ ኣብ ካምፓላ ምስ ሳሙኤል ዝተሳእልዎ ስእሊ እናጠመተት መሪር ንብዓት ተፍስስ ነበረት። ፍቕሪ ክልተ ሰባት ብሓባር ንቕድሚት ክስጉሙ ከለዉ ጥራይ ኣይኮነን ዝረአ። ፍቕሪ ብሓቂ ዝፍተን፣ እቲ ሓደ ደኺሙ ንድሕሪት ክተርፍ ከሎ፣ እቲ ካልኣይ ተመሊሱ ክሕዞ ኣብ ዘሎ ትብዓትን ውሳነን ተሳትፎን እዩ። ኣዋርሕ ሓሊፉ፣ እቲ ኣብ መንጎኦም ዝነበረ ናይ ቪድዮ ደወል ናብ ሓሓሊፉ ዝለኣኽ ናይ ጽሑፍ መልእኽቲ ጥራይ ተቐየረ። ማህሌት ከመይ ኣለኻ ኢላ ትጽሕፍ፣ ሳሙኤል ድማ ድሕሪ ሰዓታት ደሓን ኢሉ ይምልስ። እቲ ሓሓሊፉ ዝለኣኽዎ ናፊቐካ፣ ናፊቐኪ ኣለኹ ዝብል ናይ ቃላት ኣብ ኪቦርዶም ዝጠፍአ ይመስል ነበረ። ሓደ ምሸት ማህሌት ኣብ ሓንቲ ኣብ ካምፓላ እትነብር መሓዛኣ ናይ ድምጺ መልእኽቲ በጽሓ። "ማህሌት፣ ሳሙኤል ሕጂ ምስ ሓንቲ ጓል ኣብ ክለብ ኮፍ ኢሎም ርእየዮም፣ ኣዝዮም ተቐራሪቦም ነይሮም" ዝብል ነበረ። ሰላምታ፣ "ሳሙኤል፣ ሎሚ ምስ መን ነይርካ?" በለቶ ድምጻ ብሕርቃን እናተቖራረጸ። ሳሙኤል ብስንባደ ኣብ ዓራቱ ኮፍ እናበለ፣ "ማህሌተይ፣ እንታይ ክትብሊ ዘለኺ?" በላ። "ክትሕስወኒ ከይትፍትን፣ ምስ ሓንቲ ጓል ተቐራሪብካ ኮፍ ኢልካ ተራኢኻ ኢኻ። እዚ ድዩ ነይሩ ነቲ ክጽበየኪ እየ ዝበልካኒ ቃል? እዚ ድዩ ነይሩ እቲ ፍቕሪ?" በለቶ። ሳሙኤል ብትዕግስቲ ከረድኣ ፈተነ። "ማህሌት፣ እታ ጓል እኮ ኣካያዲት ስራሕ ናይቲ ክለብና እያ። ብዛዕባ እቲ ናይ ኣልቡም ምዝርጋሕ ውዕል ኢና ንዛረብ ነይርና" በላ። "ስራሕ፣ ኩሉ ግዜ ስራሕ። ንዓይ ክትድውለለይ ግዜ የብልካን፣ ምስኣ ግን ኮፍ ክትብል ግዜ ኣለካ። በቃ ሳሙኤል፣ በይነይ ምፍቃር ረብሪበ እየ። ካብ ሎሚ ጀሚርካ ናጻ ኢኻ። ተደሊኻ ምስኣ ኮፍ በል፣ ተደሊኻ ምስ ካልእ" በለት። "ማህሌት ስምዕኒ" በላ ሳሙኤል። "ኣይሰምዓካን እየ" ኢላ ቴሌፎን ዓጸወቶ። ብድሕሪኡ ድማ ብስምዒት ተደፋፊኣ ብሎክ በለቶ። ሳሙኤል ኣብ ቀጻሊ ምሸት ምሸት ደጋጊሙ ይድውለላ ነበረ፣ ግን ክረኽባ ኣይከኣለን። ማህሌት ካብ ህይወቱ ከም ዝወጸት ተሰምዖ። እቲ ናይ ናይት ክለብ ስርሑ ኣቋረጾ። ክራሩ ሓንቲ መዓልቲ እኳ ኣየልዓላን። እቲ ብርሃን ዝነበሮ ገጹ ድውን ኢሉ ሓዘን ኣውረሶ። "ንመን ኢለ እየ ክደርፍ?" ይብል ነበረ። እቲ ኩሉ ዝገበሮ ጻዕሪ፣ እቲ ዘዋህለሎ ገንዘብ ብዘይ ማህሌት ዋጋ ዘይብሉ ኮይኑ ተሰምዖ። ብወገን ማህሌት ድማ እቲ ጽምዋ ዝያዳ ስቓይ ኮይንዋ ነበረ። ብሎክ ገይራቶ እኳ እንተነበረት፣ ኩሉ ግዜ ቴሌፎና ትፍትሻ ነበረት። ደዊሉ ዶ ኸውን? መልእኽቲ ሰዲዱ ዶ ኸውን? እናበለት ትሳቐ ነበረት። እቲ ዝሰምዓቶ ወረ ሓቂ ምዃኑን ዘይምዃኑን እኳ ከየረጋገጸት፣ ካብ ኣፍቃሪኣ ንሓንቲ ብርሑቕ ትፈልጣ መሓዛ ኣሚና ብሕርቃን ዝወሰደቶ ስጉምቲ ንገዛእ ርእሳ ክትወቕስ ገበራ። ንሳሙኤል ካብቲ ዝኾነ ሰብ ንላዕሊ ከም እትፈልጦ፣ ንሱ ድማ ብዘይካኣ ካልእ ከም ዘይርኢ ልባ ይነግራ ነበረ። ግን እቲ ርሕቀት እምነታ ከም መስትያት ሰባቢርዎ ነበረ። ሓደ መዓልቲ ማህሌት ኣብ ዩቱብ ክትዘዋወር ከላ ሓንቲ ሓዳስ ንጽል ዜማ ረኣየት። ሳሙኤል ናይ መወዳእታ ስንብታ ዝብል ኣርእስቲ ዘለዋ ንጽል ዜማ ዘርጊሑ ነበረ። ኣእዳዋ እናተንቀጥቀጠ ነታ ደርፊ ወለዓታ። እቲ ዜማ ካብ ልቢ ዝወጽእ ነፍሲ ዝትንክፍ ነበረ። ማህሌት ነቲ ደርፊ እናሰምዐት እቲ ኩሉ ዝነበራ ሕርቃን ከም ጸሓይ ዝረኸቦ በረድ ካብ ውሽጣ እናመኸኸ ክሕጸብ ተፈለጣ። እቲ ርሕቀት ዝፈጠሮ ጥርጣረ ኣብ ቅድሚ እቲ ሓቀኛ ፍቕሪ ጸኒዑ ክቐውም ኣይከኣለን። እታ ዜማ ሰሚዓ ምስ ወደአት ብኡ ንብኡ ካብ ብሎክ ኣውጽኣቶ። ኣብ ውሽጣ ሓደ ገለ ክትገልጾ ዘይትኽእል ስምዒት እናተሰምዓ ድማ ደወለትሉ። ሳሙኤል ቴሌፎኑ ክትሃርም ከላ እቲ ደወል ካብ ማህሌት ምዃኑ ክኣምኖ ኣይከኣለን። "ሳሚ" በለቶ ማህሌት ብትሕት ዝበለ ድምጺ። "ማህሌተይ" በለ ሳሙኤል። ክልቲኦም ንነዊሕ ሰዓታት ብቪድዮ እናተረኣዩ ከም ሓድሽ ፍቕሪ እናተሰምዖም ቃላት ክሳብ ዝውድኦም ኣዕለሉ። እቲ ሓቀኛ ኣብ ውሽጦም ዝነበረ ፍቕሪ ንኹሉ እቲ ዝነበረ ዘይምርድዳእ ሓጸቦ። "ይቕሬታ ግበረለይ ሳሚ፣ እቲ ምፍልላይ ኣዕዊሩኒ ነይሩ" በለቶ ማህሌት። "ኣነ እውን ይቕሬታ፣ ክርድኣኪ ነይሩኒ። ንበይንኺ ክሳብ ክንደይ ከም ዝኸበደኪ ተረዳእኹን ነይረ" በለ ሳሙኤል ንመጀመርያ ግዜ ፍሽኽታ ናብ ገጹ እናተመልሰ። ካብታ መዓልቲ እቲኣ ጀሚሮም ርሕቀት ንዓኣቶም ጸላኢ ዘይኮነ ሓይሊ ኾኖም። ማህሌት ዝያዳ ክትኣምኖ ጀመረት። ሳሙኤል ድማ ዝያዳ ግዜ ክህባ ጀመረ። ድሕሪ ሽዱሽተ ኣዋርሕ ድማ ሳሙኤል ናይ መወዳእታ ወረቐቱ ወዲኡ ናብታ ማህሌት ዘላታ ዓዲ ንምብራር ኣብ መዓርፎ ነፈርቲ ተረኽበ። ነፋሪት ካብ ካምፓላ ተበጊሳ ኣብቲ ማህሌት ትቕመጠሉ ሃገር ምስ ዓለበት፣ ሳሙኤል ንፈለማ ግዜ ነቲ ዝሑል ኩነታት ኣየር ናይቲ ሓድሽ ዓዲ ኣስተማቐሮ። ግን ኣይዘሓሎን፣ ጋሻነቱ እውን ኣይተሰምዖን። እኳ ደኣ ናብ ዝፈልጦ ቦታ ከም ዝመጸ ኮይኑ ተሰሚዕዎ ነበረ። ምኽንያቱ ማህሌት ኣብቲ ኣፍደገ መዓርፎ ነፈርቲ ዕምባባ ሓቒፋ ትጽበዮ ከም ዘላ ስለ ዝፈለጠ። ርሕቀት ንሓቀኛ ፍቕሪ ይጥፍኦን እዩ። ብኣንጻሩ ንፍቕሪ ከም ወርቂ ብሓዊ ፈቲኑ ክሳብ ክንደይ ጽኑዕ ምዃኑ ዘርእየሉ ፈታኒ መገዲ እዩ። ማህሌትን ሳሙኤልን ሕጂ ተራኺቦም ብሓንሳብ ይነብሩ ኣለዉ። እታ ክራር ድማ ጠንቂ ዘይኮነትስ ናይ ሓባር ስምዒቶም እትገልጽ ናይ ሓጎስ ዜማ ተዚማ ኣላ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።